ሰላምን ቅሳነትን ንኹላትኩም ክቡራት ተኸታተልቲ ኤሪትሪያን ሜድያ ኔትወርክ። ሓደ ንዓለም ወተሃደራዊ ሳይንስን ቴክኖሎጂን ዘስደመመ፣ ንሚዛን ሓይሊ ማእከላይ ምብራቕ ድማ ካብ ስሩ ዘናወጸ ዓብዪ ታሪኻውን ቴክኖሎጂካውን ፍጻመ ሒዝናልኩም ቀሪብና ኣለና። ከምቲ ዝሓተትኩምና፣ ነዚ ኣዝዩ ዝተሓላለኸን ምስጢራውን ዝኾነ ወተሃደራዊ ምዕባለ፣ ማለት እስራኤል ከመይ ጌራ እያ ንሰማያታ ትሕሉ፣ ከምኡ እውን እቲ ኣዝዩ ምዕቡልን ብቢልዮናት ዶላራት ዝተሃንጸን መከላኸሊኣ ዴቪድ ስሊንግ ስለምንታይ እዩ ሎሚ ነዘን ካብ ኢራን ዝመጻ ባለስቲክ ሚሳይላት ክዓግተን ዘይከኣለ ዝብል ዛዕባን፣ ብመሰረት ማዕከን ዜና ወርልድ ኢዝ ዋን ኒውስ ሎሚ ዘውጽኦ ሓድሽ ጸብጻብ ብሰፊሑን ብዕምቆትን ክንገልጾ ኢና። እዚ ትንተና እዚ ነቲ ኣብ መንጎ ኣጥቃዕን ተኸላኻልን ኣጽዋር ዘሎ ናይ ቴክኖሎጂ ቅድድም ብግልጺ ዘርኢ እዩ። ክሳብ መወዳእታ ምሳና ክትጸንሑ ብኽብሪ ንዕድም። ንምርድኡ መታን ክቐልል፣ ሰማይ እስራኤል ልክዕ ከም ብሰለስተ ደርብታት ዝተሃንጸ ናይ ሓጺን ገዛ ጌርና ክንወስዶ ንኽእል። እስራኤል ሓንቲ ካብተን ኣብ ዓለም ዝበለጸን ዝተሓላለኸን ደረጃኣዊ ጸረ ነፈርትን ጸረ ሚሳይላትን ስርዓት ዘለወን ሃገራት እያ። ሓንቲ ባለስቲክ ሚሳይል ካብ መሬት ኢራን ምስ ተተኮሰት፣ ኣብ ውሽጢ 12 ክሳብ 15 ደቓይቕ እያ መሬት እስራኤል እትበጽሕ። ኣብዚ ሓጺር ግዜ እዚ እስራኤል ከመይ ትከላኸል? ሓንቲ ዓባይ ባለስቲክ ሚሳይል ካብ ኢራን ክትኮስ እንከላ፣ ልክዕ ከም ሮኬት ናብ ህዋ እያ ትድይብ። 9 ዕጽፊ ፍጥነት ድምጺ ዝጓዓዝ ሚሳይል ንምምካት ኣብ ህዋ ንምጭፍላቕን ዝተሰርሐ ስርዓት ኣሮው ይበሃል። እዚ ስርዓት ብሓገዝ ራዳር ግሪን ፓይን ኣቢሉ ነታ ሚሳይል ኣብ ሰማይ ከላ ኣለልዩ፣ ነቲ ኒኩለራዊ ወይ ባዮሎጂካዊ ተተኳሲ ናብ መሬት ከይበጽሐ ከም እትፈሽል ይገብሮ። እታ ሚሳይል ንስርዓት ኣሮው እንተ ደኣ ኣምሊጣታ፣ ናብ መሬት ምስ እትኣቱ ወይ ድማ ካብ መጀመርትኡ ናይ ማእከላይ ርሕቀት ሚሳይል ወይ ክሩዝ ሚሳይል እንተ ደኣ ኮይና፣ እቲ ፍጥነት ብቐጥታ ናብ ዴቪድ ስሊንግ ይሰጋገር። እዚ ስርዓት እዚ ካብ 40 ክሳብ 300 ኪሎ ሜትር ርሕቀት ዘለዎም ዕላማታት ንምህራም ብትካል ምክልኻል እስራኤል ራፋኤል ኣድቫንስድ ዲፈንስ ሲስተምን ብናይ ኣሜሪካ ዓቢ ኩባንያ ራይቲዮን ብሓባር ዝማዕበለ ኣዝዩ ስትራቴጂካውን ክቡርን ኣጽዋር እዩ። ዴቪድ ስሊንግ ስታነር ዝበሃል ኣዝዩ ሓደገኛን ፍሉይን ጸረ ሚሳይል ይጥቀም። እዚ ኣጽዋር ተተኳሲ ሓዊ የብሉን፣ የግዳስ ክልተ ዓይነታት መለለዪ ብምጥቃም ብሓይሊ ፍጥነቱ ልክዕ ከም ጠያይቲ ኣብታ ሚሳይል ብምግጫው ብሓይሊ ግጭት ጥራሕ እዩ ዘዕንዋ። ሓንቲ ስታነር ሚሳይል ጥራሕ ኣስታት 1 ሚልዮን ዶላር ዋጋ ኣለዋ። እታ ዕላማ ወይ ሚሳይል ካብዞም ክልተ ላዕለዎት ደርብታት ሰሊኻ ሓሊፋ ኣዝያ ናብ መሬት ምስ እትቐርብ ወይ ድማ ሓጺር ርሕቀት ዘለወን ሮኬታትን ሞርታራት ወይ ድሮናት ምስ ዝትኮስኣ፣ እቲ ኣብ ዓለም ኣዝዩ ፍሉጥ ዝኾነ ኣይሮን ዶም ስርሑ ይጅምር። ንሱ ካብ 4 ክሳብ 70 ኪሎ ሜትር ርሕቀት ንዘለዉ ዕላማታት ኣብ ሰማይ ይሃድን። እዚ ሰለስተ ደርቢ ዘለዎ ስርዓታት ንዓመታት ንእስራኤል ብውሕስነት ክሕልዋ ጸኒሑ እዩ። እቲ ኣዝዩ ዘገርም ቴክኖሎጂ፣ እቲ ራዳር ሓበሬታ ይቕበል፣ እቲ ማእከላይ ሱፐር ኮምፒውተር ድማ እታ ሚሳይል ኣበይ ከም እትወድቕ ሓሲቡ ኣየናይ ስርዓት ክትኩስ ከም ዘለዎ ብኣውቶማቲክ ይውስን። ከተማ ዘይሃርም እንተኾይኑ ድማ ሸለል ተባሂሉ ኣብ በረኻ ከም ዝወድቕ ይኸውን። ብመሰረት ጸብጻብ ወርልድ ኢዝ ዋን ኒውስ ዝተረጋገጸ ታሪኻዊ ሓቂ፣ ኢራን ነዚ ኩሉ ኣቐዲምና ዝገለጽናዮ ደረጃታት ሰንጢቓ፣ ባለስቲክ ሚሳይላታ ኣብ ደቡባዊ ከተማ እስራኤል ብምውዳቕ ከቢድ ዕንወት ኣውሪዳ ኣላ። እቲ ንመላእ ዓለም ንኣሜሪካን ወተሃደራዊ ተንተንትን ዘገረመ ፍጻመ ግና እዚ እዩ። እቲ ብቢልዮናት ዶላራት ዝተሃንጸን ብፍላይ ንማእከላይ ርሕቀት ባለስቲክ ሚሳይላት ክከላኸል ተባሂሉ ብሓባር ምስ ኣሜሪካ ዝተሰርሐን ዴቪድ ስሊንግ ስለምንታይ ነዘን ሚሳይላት ኢራን ክዓግተን ዘይከኣለ? ሚሳይላት ኢራን ብኸመይ ሰሊኾም ነቲ ራዳር ኣታሊሎሞ? እቲ ምኽንያት ኢራን ኣብዘን ዝሓለፋ ዓመታት ዘማዕበለቶ ሰለስተ ዓበይቲ ሓደስቲ ወተሃደራዊ ቴክኖሎጂታትን ዝተሓላለኹ ስልትታትን ዝተመርኮሰ እዩ። ንሳቶም ድማ እዞም ዝስዕቡ እዮም። ባለስቲክ ሚሳይል ብባህሪኡ ልክዕ ከም ሓደ እምኒ ንላዕሊ ተደርብዩ ብሕጊ ስሕበት መሬት ንታሕቲ ዝወድቕ ኣንፈት ዘለዎ እዩ። እቶም ጸረ ሚሳይል ስርዓታት ድማ ነዚ ኣንፈት ብኮምፒውተር ኣቐዲሞም ብምሕሳብ ነታ ሚሳይል ኣበይ ከም እትበጽሕ ገሚቶም ኣብ መንገዲ ይጸንሕዋ እሞ ይጭፍልቕዋ። ግናኸ ኢራን ነዞም ኣብ ልዕሊ ከተማታት ደቡብ እስራኤል ዝተጠቀመትለን ሚሳይላት ኣዝየን ሓደገኛታትን ዝተራቐቓን እየን። እዘን ሚሳይላት ናብ መሬት ኣብ ዝምለሳሉ ወይ ኣብ ትሕቲ መወዳእታ መድረኽ ምውዳቕ ቀጥታ ኣብ ክንዲ ዝወድቃ ኣብ ጫፍ ናይታ ሚሳይል ንኣሽቱ ክንፊ ወይ መዘወር ስለ ዘለወን ኣንፈተን ናይ ምቕያር ወይ ናይ ምዕጻፍ ዓቕሚ ኣለወን። እዚ ቴክኖሎጂ እዚ ማኒቨረብል ሬንትሪ ቪሂክል ይበሃል። እዚ ናይ እስራኤል ዴቪድ ስሊንግ ነታ ሚሳይል ሓሲቡ ኣብ ሓደ ቦታ ክረኽባ ኢሉ ናይ 1 ሚልዮን ዶላር ስታነር ክትኩስ እንከሎ፣ እታ ናይ ኢራን ሚሳይል ግን ሃንደበት ፍጥነታ ብምውሳኽ ኣንፈታ ትቕይር፣ የማን ጸጋም ትጥወ። እዚ ድማ ነቲ ስታነር ዝበሃል ናይ እስራኤል መውቅዒ ዕላምኡ ከም ዝስሕት ገይርዎ ኣሎ። ዴቪድ ስሊንግ ብቐጥታ ዝወድቕ ዕላማ ደኣ እምበር ኣብ ሰማይ ኣንፈቱ ዝቕይር ዕላማ ክሃርም ኣዝዩ ይሽገር እዩ። እቲ ካልኣይ ዓቢ ምኽንያት ውድቀት ዴቪድ ስሊንግ እቲ ዘስካሕክሕ ፍጥነት እዩ። ገለ ካብዘን ኢራን ኣብ ደቡባዊ እስራኤል ዝተኮሰተን ባለስቲክ ሚሳይላት ናብ ሃዋህው መሬት ምስ ተመልሳ ኣዝዩ ሓደገኛ ፍጥነት ክሳብ ኣብ ካልኢት 3 ኪሎ ሜትር ዝጓዓዛ እየን ዕላምአን ዝሃርማ ነይረን። እዚ ፍጥነት እዚ ነቲ ናይ እስራኤል ራዳር ሓበሬታ ኣወሃሂዱ ነቲ ማእከላይ ኮምፒውተር ሓሲቡ ንዴቪድ ስሊንግ ትእዛዝ ሂቡ ጸረ ሚሳይል ክሳብ ዝትኩስ ዘሎ ግዜ ኣዝዩ ጸቢብ እዩ። ማለት ናይ ሒደት ካልኢታት ጥራሕ ይገብሮ። እዚ ስርዓት ክሳብ ዘስልጥ እታ ሚሳይል ድሮ ዕላማኣ ወቒዓ ተዕኑ ኣላ ማለት እዩ። ቴክኖሎጂ ዴቪድ ስሊንግ ነዚ ክንድዚ ዝኣክል ናይ ሃይፐርሶኒክ ፍጥነት ንምዕጋት ሙሉእ ዓቕሚ የብሉን። እቲ ሳልሳይን ኣዝዩ ቴክኒካውን ጌጋ ድማ ኣብ መንጎ ኣሮውን ዴቪድ ስሊንግ ዘሎ ናይ ርሕቀት ክፍተት እዩ። ስርዓት ኣሮው ንኣዝዩ ላዕላይ ብራኸ ወይ ህዋ ክሰርሕ እንከሎ፣ ዴቪድ ስሊንግ ድማ ንማእከላይ ብራኸ እዩ ዝሰርሕ። ኢራን ነዘን ሓደስቲ ሚሳይላታ ልክዕ ኣብ መንጎ እዚ ክልተ ስርዓታት ዝርከብ ዓይነ ስውር ክፍተት ብምጥቃም ሒደት ብራኸ ወሲደን ብኣዝዩ ትሑት ጸፊሕ ኣንፈት ከም ዝጓዓዛ ጌራተን ኣላ። እዚ ማለት እታ ሚሳይል ንኣሮው ኣዝያ ትሕት ዝበለት፣ ንዴቪድ ስሊንግ ድማ ኣዝያ ዝቐልጠፈት ብምዃን ነቲ ራዳር ሙሉእ ምድላዋት ከይገበረ ብሃንደበት ከም ዝጥቃዕ ጌራቶ ኣላ። ኢራን ነዚ መጥቃዕቲ ከተካይድ እንከላ ሓንቲ ወይ ክልተ ሚሳይል ጥራሕ ኣይኮነትን ትትኩስ። ብሓንሳብ ኣማኢት ናይ ሓሶት ዕላማታት ወይ መታለሊ ኤሌክትሮኒካዊ ዕንቅፋታት፣ ርካሽ ዝኾና ድሮናት ከምኡ እውን ሓቀኛ ባለስቲክ ሚሳይላት ብሓደ እዋን ተዋፍር። እዚ ስልቲ እዚ ብእንግሊዝኛ ሳቹሬሽን ኣታክ ወይ ጃምላዊ ጸቕጢ ዕብለላ ይበሃል። እዚ ማለት እቲ ናይ እስራኤል ራዳርን ኮምፒውተርን ኣየነይቲ ናይ ሓቂ ሚሳይል ምዃና ክሕርብቶን ክዕንቀጽን ተገይሩ ኣሎ ማለት እዩ። ብተወሳኺ ዴቪድ ስሊንግ ዝሕዞ ብዝሒ ናይ ስታነር ጸረ ሚሳይላት ድሩት እዩ። እዚ ስርዓት ነተን ብዙሓት ናይ ሓሶት መታለሊታት ወይ ድሮናት ክወቅዕ ክብል ሚሳይላቱ ምስ ወደአ፣ እተን ናይ ሓቂ ኣዕነውቲ ባለስቲክ ሚሳይላት ብዘይ ከልካሊ ብምሕላፍ ዕላምአን ብቐሊሉ ሃሪመን። ኣብ ቁጠባዊ መዳይ እውን እስራኤል ሓንቲ 50,000 ዶላር ዝውድእ ናይ ኢራን መታለሊት ንምውዳቕ 1 ሚልዮን ዶላር ዝውድእ ጸረ ሚሳይል ክትኩስ ምግዳዳ ኣብ ነዊሕ ኲናት ዘየዋጽእ ስትራተጂ እዩ። ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ዴቪድ ስሊንግ ናይ እስራኤል ጥራሕ ኣይኮነን። ከምቲ ኣቐዲምና ዝገለጽናዮ፣ ሓደ ካብቶም ኣሜሪካ ንባዕላ ንምክልኻላ እትጥቀመሎም ቴክኖሎጂታት እዩ። እዚ ቴክኖሎጂ ኣብ ቅድሚ ሚሳይላት ኢራን እንተ ደኣ ፈሺሉ፣ ኣሜሪካን ሃገራት ኤውሮጳን ንከተማታተን ብኸመይ ካብ ኢራን፣ ሩስያ ወይ ቻይና ክከላኸላ እየን ዝብል ከቢድ ስግኣት ኣልዒሉ ይርከብ። እቲ እስራኤል ሎንደን ኣብ ዕላማ ኢራን ኣላ ዝበለቶ መጠንቀቕታ፣ በዚ ቴክኖሎጂ እዚ ዝያዳ ሓቀኛነትን ራዕድን ተላቢሱ ኣሎ። እስራኤል ነዚ ስርዓት ዴቪድ ስሊንግን ኣሮውን ብብዙሓት ሃገራት ከም ጀርመንን ፊንላንድን ዝኣመሰላ ብቢልዮናት ዶላራት ክትሸጦ ጸኒሓ እያ። ሕጂ እዚ ስርዓት ኣብ ተግባራዊ ኲናት ምፍሻሉ፣ ኣብ ዓለማዊ ዕዳጋ ኣጽዋር ንእስራኤል ከቢድ ክሳራ ከየስዕበላ ስግኣት ኣሎ። ንኢራን ድማ ናይ ምዕራባውያን መከላኸሊ ኣየር ዝሰብር ሚሳይል ኣለኒ ብምባል፣ ሚሳይላታ ንኻልኦት ሃገራት ክትሸይጥ ዓቢ ዕድል ይኸፍተላ ኣሎ። ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ኣብ ዓለምና ዝተፈጸሙ ሓቀኛ ዜናታት እዚ ይመስል። ነዚ ሚዛኑ ዝሓለወ ብጭብጥታት ዝተሰነየ ዜና እንተ ደኣ ፈቲኹሞ፣ ነቲ ቪድዮ ላይክ ምግባር ኣይትረስዑ። ሓቂ ንኹሉ መታን ክበጽሕ ንፈተውትኹም ሼር ግበርዎ። ከምኡ እውን እዋናውን መሳጥን ዜና ብቐጻሊ ንምክትታል ቻነልና ሳብስክራይብ ምግባር ኣይትረስዑ።